ሰላም ክቡራት ተኸታተልቲ፣ ከመይ ቀኒኹም? እዚ ዜና መጽሔት እዩ። ኣብ ናይ ሎማዓንቲ ዜና መጽሔትና ከም ልሙድ ክልተ ኣርእስቲ ቀሪብና ኣለና። እቲ ቀዳማይ ኣርእስቲ ካብ ተሳተፍቲ ንዝመጹና ሕቶታት፣ ብፍላይ ብደረጃ ኤውሮጳ ካብ ካልእ ሃገራት ንዝመጹና ምስ ናይ ሽወደን ሓዊስና ክንምልስ ኢና። እቲ ቀዳማይ ኣርእስቲ ነቕርቦ ኸኣ ጉዳይ ዳብሊን ኮንቬንሽን ወይ ናይ ዳብሊን ውዕል ዝምልከት ኮይኑ፣ ኣብኡ ብዲቴይል ክንዝርዝር ኢና። ምኽንያቱ ብዙሓት ኣሕዋት ተሸጊሮም ስለ ዘለዉ፣ ካብ ሊትዌንያ፣ ካብ ካልኦት ሃገራት፣ ኣብዚ ከባቢ ዘለዋ ሃገራት ዝድውሉልናን ዝሓቱናን ስለ ዘለዉ፣ ንዕኡ ብዝምልስ መንገዲ እቲ ናይ ዳብሊን ጉዳይ ቀዳማይ ከነቕርቦ ኢና። እቲ ካልኣይ ጉዳይ ከኣኒ ብዛዕባ ፖስት ትሮማቲክ ሲንድሮም፣ ሓደ ሰብ ኣብ መስርሕ ናይ ጉዕዞ ናይ ስደት ዘጋጥሞ ሽግራትን ጭንቀትን ንዕኡ ብውሽጡ ተሸኪምዎ ብምኻዱ ዝስዕብ ዘሎ ስነ ኣእምራዊ ነውጽን ምስኡ ተኸቲሉ ዝመጽእ ዘሎ ናይ ጥዕናን ናይ ህይወት ጉዳይን ዝምልከት ከኣ፣ እንታይ ሓገዛት ክግበር ይከኣል፣ እንታይ ከ ክግበር ኣለዎ፣ ብፍላይ ነቶም መንእሰያትና ኣብቲ ንኡስ ዕድሚኦም ብዙሕ ሰብ ክጻወሮ ዘይክእል ማሕለኻታት ሓሊፎም ኣብዚ ስለ ዝበጽሑ፣ ንዕኡ ስዒሮም ከመይ ገይሮም ዝተረጋግአን ሰላም ዘለዎ ቅሳነት ዘለዎ ህይወት ክመርሑ ክእሉ፣ ንዕኡ ዝምልከት እውን ዝኣከብናዮ ሓበሬታ ክንገልጽ ኢና። ሃገር ብዘየገድስ ኣብ ዘለኹሞ ኤውሮጳ ነዚ ንህቦ ዘለና ሓበሬታ ሰሚዕኩም መስቶም ኣብ ከባቢኹም ዘለዉ ነዚ ጉዳይ ዝምልከት ሓገዝ ክህቡ ዝኽእሉ ማሕበራትን ትካላትን ክትራኸቡ ጻዕርና ከነካይድ ኢና። ዝኾነ ይኹን ሰብ ነዚ ንህቦ ዘለና ሓበሬታ ተመርኪሱ ብውሽጡ፣ እዚ ሓገዝ እዚስ ንዓይ መድለየኒ ዝብል ኣካል እንተሎ እውን ኣብ ኮመንት ክጽሕፈልና ወይ እውን ክውከሰና ብሶሻል ሜድያ ብኡ ኣቢልና ኣብቲ ዝነብሮ ሃገር ዘለዉ ነዚ ዝምልከት ዝሕግዙ ኣካላት ምስኦም ከነራኽቦም፣ ምስኦም እቲ ዝግብኦም ሓገዝ ክረኽብሉ ዝኽእሉ ባይታ ክንፈጥር ኣብ መስርሕ ስለ ዘለና ክትውከሱና እንዳተላበኹ ናብቲ ዝቐረብክዎ ኣርእስቲ ክኣቱ። ኤውሮጳውያን ሃገራት ናብ ናይ መስርሕ ዕቑባ ሰባት ካብ ሃገር ናብ ሃገር ብኸመይ መንገዲ ዕቑባ ክሓቱ ይኽእሉ ብኤውሮጳ ስምምዕ ተፈራሪመን። እቲ ስምምዕ እቲ ኸኣ ናይ ዳብሊን ኮንቬንሽን ይበሃል። ናይ ዳብሊን ኮንቬንሽን፣ ኮንቬንሽን ስለ ዝኾነ፣ ባይንዲንግ እዩ፣ ቀያዲ እዩ ማለት እዩ። ግድን ክኽተልኦ ዘለወን ነገር እዩ ማለት እዩ። እዚ ኸኣ እንታይ ዝብል እዩ? ሓደ ሰብ ስደት ሃገር ዝመርጸሉ፣ ዓዲ ዕቑባ ዝሓተሉ ክመርጽ መሰል የብሉን። እንታይ ደኣ እታ ቀዳመይቲ ውሕስቲ ሃገር ዝኣተዋ ኣብኣ ዕቑባ ክሓትት ኣለዎ እዩ ዝብል በቲ ውዕል መሰረት። ወይ እውን፣ እቲ ንኤውሮጳ ንምእታው ጠንቂ ዝኾነ ሃገር፣ ብቪዛ ዝመጸ ሰብ ንኤውሮጳ ንምእታውካ ጠንቂ ዝኾነት ሃገር ወይ እሳ ጉዳይካ ትሪኦ፣ ወይ እውን እንድሕር ደኣ ብባሕርን ብኻልእ መንገድን መጺኻ እታ ቀዳመይቲ ዝረገጻ ሃገር ብዘይሕጋዊ መንገዲ መጺኡ ናብታ ቀዳመይቲ ዝኣተዋ ኤውሮጳዊ ሃገር ኣብኡ ኣሰር ኣጻብዕቲ ይውሰዶ እሞ፣ እዛ ኣሰር ኣጻብዕቲ እዚኣ ማለት ከኣ ካብታ ሃገር ወጻኢ ናብ ካልእ ከይዱ ዕቑባ ንኸይሓትት ዝኽልክል እዩ። እቲ ናይ ዳብሊን ውዕል በዚ መዳይ እንተርኢናዮ፣ ሰባት ካብ ሓደ ሃገር ንላዕሊ ኣብ ዝተፈላለየ ሃገራት ዕቑባ ንኸይሓቱ ዝኽልክል፣ ብኡ ኣቢሉ ኸኣ ኣነስ ካብዝስ ኣብዚ ሕሸኒ ኢልካ ብሕሸኒ ዘይኮነ፣ እታ ህይወትካ ከተድሕነላ ትኽእል ቀዳመይቲ ውሕስቲ ሃገር ትበሃል ናብኣ ምእታው ጥራሕ እዩ። ህይወት ናይ ምድሓን መስርሕ ደኣ እዩ እምበረይ፣ እቲ ህይወታት ካብ ሃገር ናብ ሃገር ኣዝዩ ዝተፈላለየ እዩ። ከም ውጽኢቱ፣ ገለ ኣሕዋት ኣብ ሊትዌንያ፣ ሃንጋሪ፣ ካልኦት ከምኡ ዝኣመሰሉ ሃገራት እቲ ናይ ስደተኛታት ምቕባል መስርሕን ንዕኦም ናይ ምጥያስ መስርሕን ኣዝዩ ንቡር መስመር ዝሓዘ ዘይኮነ፣ ቁጠባዊ ትሕዝቶ ናይተን ሃገራት፣ ዓቕመን፣ ምሕደራዊ ብቕዓተን፣ እዚታት ኣብ ግምት ኣእቲኻ ነቲ ስደተኛ ብመንጽር እተን ካልኦት ሃገራት፣ ዌል ስታብሊሽድ ዝኾነ ደሓን ፋንክሽን ዝገብር ናይ ምቕባል ሲስተም ዘለወን ምስአን ተወዳዲሩ፣ ኣዝዩ ክብ ዝበለ ፍልልይ ኣለዎ። ካብ ሃገር ናብ ሃገር ክብለጥቕ ዝብል ኣቀባብላን ዝወሃበካ ሓገዛትን ዝግበረልካ ኣገልግሎታትን ኣሎ። እቲ ዝወሃበካ ኣገልግሎትን እቲ ዝወሃበካ መሳለጥያን ግን ጠንቂ ናይ ካልእ ሃገር መሪጽካ ምኻድ ክኸውን ኣይክእልን እዩ። ስለዚ ዝኾነ ይኹን ሰብ ኣብ ካልእ ሃገር ኤውሮጳ ዕቑባ ሓቲቱ እንተነይሩ እሞ ካብኡ ወጺኡ ኸኣ ናብ ካልእ ሃገር ዕቑባ እንተሓቲቱ፣ እታ ኣሰር ኣጻብዕቲ ዝሃባ ትርከብ እሞ ናብታ ዝመጸኻያ ወይ ዝነበርካያ ናይ መጀመርያ ኣሰር ኣጻብዕትኻ ዝሃብካላ ሃገር ተመለስ እዩ ዝበሃል። ኣብዚ መስርሕ እዚ ቤላ ቤለው ኣሎ። ብዙሓት ሰባት፣ ንዓይ ንሓደ ዓርከይ ከይዱ ከምዚ ኢሉ ፈረንሳይ ትቕበል ኣላ፣ ጀርመን ትቕበል ኣላ፣ ቤልጂም ትቕበል ኣላ ዝብል ቤላ ቤለው ብዙሕ ግዜ ኣሎ። ኣብ ውሽጢ ቤላቤለው ውሑድ ትሕቲ 5% ፍሉይ ዝበለ ኩነታት ተፈጢሩ ዝተዋህቡ የለውን ማለት ኣይኮነን። ሕጊ እንታይ ይብል ክትገልጽ ከለኻ ብሓፈሻ እዩ። ኣብቲ ውሽጢ ሕጊ ግን ሕድገታት ዘግብሩ ምኽንያታት ኣለዉ። ንኣብነት ገለ ሰባት ክሮኒክ ዝኾነ ሕማም እንተለዎም እሞ እቲ ሕማም እቲ ከዓ ኣብ ምንቅስቃስ ንህይወቶም ሓደገኛ ኣስጋኢ እዩ ተተባሂሉ፣ እተን ሃገራት ነቲ ናይ ዳብሊን ውዕል ሓሊፈን ሰጊረን ነቶም ሰባት ጉዳዮም ኣብቲ ሃገረን ክረኣይ ክፈቕዳ ክእላ እየን። ከምዚ ዘጋጠሞም ውሑዳት ግን ኣብነት ኮይኖም ቤልጅም ትቕበላላ፣ ፈረንሳይ ትቕበላላ እንዳበልካ ካብ ሃገር ናብ ሃገርን ኮለል ምባል ምድካም ትርጉም ዘይብሉን እኳ ደኣ ተመሊሱ ናብ ዘየድሊ ወጻኢታትን ሓጎጽጎጻትን ምርባሽ ምርባጽ ኣእምሮን ስለ ዝወስድ፣ ካብ ከምዚ ነገር፣ ካብዚ ንህቦ ዘለና ሓበሬታ ሰብ ተመርኪሱ እቲ ግቡእ ክረኽቦ ዝኽእል ሓገዛት ኣብ ነፍሲ ወከፍ ሃገር ብዛዕባ ናይ ስደተኛታት መሰል ዝጣበቑ ማሕበራት ስለ ዘለዉ ናብኣቶም ከይዱ ግቡእ ሓገዝ ተዋሂብዎ ከበቅዕ ንዕኡ ገዲፉ ናይ ቤላቤለው ነገር ንኸይስዕብ እግረ መንገድና እንዳሓበርና፣ ነዚ ዝምልከት ጽሑፋት ግን ብትግርኛ ብዝርዝር ስለ ዘሎ እሱ፣ ዝተፈላለዩ ትካላት ንኣብነት ኣብ ኖርወይ ዘሎ ንዋስ ዝበሃል ትካል ናይ ኖርወይ ናይ ስደተኛታት ዝሕግዝ ኣካል ብትግርኛ ዘዳለዎ ብዛዕባ እዚ ማተርያል ኣሎ። ከነርእየኩም ኢና። ኣብዚ ከመይ ጌርኩም ናብኡ ትረኽብዎ እውን ኣብ ታሕቲ ክንጽሕፈልኩም ኢና። እሱ ኸዓ እቲ ብኡ ተጻሒፉ ዘሎ ንሙሉእ ኤውሮጳ ዝኸውን እዩ። ብምሉእ እንተን ሃገራት ከባቢ 25 30 ሃገራት ኣብኡ ተዘርዚረን ኣለዋ። ኣብቲ ናይ ዳብሊን ውዕል እትዋት ዝኾና ከም ዝፍለጥ ዝሓለፈ እዋናት ኣብ ዝሃብናዮ መደብ ዓዲ እንግሊዝ ድሕሪ ናይ ብሬክሲት ካብ ናይ ኤውሮጳ ሕብረት ድሕሪ ምውፃኣ ኣብዚ ጉዳይ ናይ ዳብሊን ኣይክትህሉን እያ። ቅድሚ ሕጂ ግን ኣብ ናይ ዳብሊን ነይራ እያ። ብዙሓት ሰባት ከዓ ካብ ዓዲ እንግሊዝ ናብ ካልእ ሃገራት ኤውሮጳ ዝተመልሱ ኣለዉ። ካብዚ ከዓ ዝምለሱ ነይሮም እዮም። ስለዚ እዚ ተርእዮ እዚ ናይ ዳብሊን ውዕል ዝበሃል ሰባት ኣብ ሓደ ሃገር ዕቑባ ሓቲቶም እንተተኸልኪሎም ስጋዕ መጨረሻ ኣብቲ ሃገር ኮይኖም ደኣ ክጣበቑ ኣለዎም እምበረይ ካብቲ ሃገር ወፂኦም ናብ ካልእ ሃገር ብምኻድ ኣብ ገልታዕታዕ ኣትዮም ተመሊሶም ከዓ ናብቲ ዝነበርዎ ክምለሱን ኣብ ዘየድሊ ሃልኪ ክኣትውን ግቡእ ስለ ዘይኮነ ነዚ ናይ ዳብሊን ኮንቬንሽን ንብሎ ዘለና እንታይ እንታይ እዩ ዘጠቓልል፣ እንታይ እንታይ እዩ እቲ ሕግታት ዝብል ብትግርኛ ዝተተርጎመ ማተርያል ክንፍንወልኩም ኢና። ንዕኡ ከተንብብዎ እንዳተላበና ነዞም ካብ ሊትዋንያ ዝሓተቱና ኣሕዋት ከዓ መልሲ ክንህብ ክንፍትን። ሕቶኦም ናይዞም ኣሕዋት እንታይ እዩ? ሰባት መጀመርያ ንጥልያን ብብዝሒ ቁፅሪ ምስ ኣተዉ ኤውሮጳ ነቲ ሓላፍነት ብማዕረ ንቀበሎ፣ ብማዕረ ንሰከሞ ካብ ዝብል ናይ ኮታ ዕድል ገይሮም ሰባት እተን ሃገራት ተማቒለንኦም ካብ ጣልያን። ኣየናይ ሃገር በፅሓካ ናይ ዕድል ጉዳይ እዩ። ካብኡ ካብ ጥልያን ናብ ሊትዋንያ ምስ በፅሖም ኣብ ሊትዋንያ ኣትዮም ፍቓዶም ተዋሂቦም ምስ ተባህለ ስድራኹም ከነምፃልኩም ኢና ተባሂሎም ነይሮም። ግን በዚ ዘሎ ኩነታት ስድራ ከምፅሎም ኣይከኣሉን። መነባብሮ እውን ቋንቋ ከይፈለጡ ትምህርቲ ከይሓዙ ስራሕ ድለዩ ተባሂልና። ስለዚ እቲ ኩነታት ከቢዱና ዝብል ሓሳብ እዮም፣ ሕቶ እዮም ኣቕሪቦም። እዚ ግን ባህርያዊ እዩ። ገለገለ ሃገራት ጠቕላላ ገዛ መደቀሲ እውን ዘይህባኻ ኣለዋ። ገለገለ ሃገራት፣ ገዛ መደቀስን ካልእ ኣገልግሎት ዝመልኣልካን ኣለዋ። እታ መጀመርያ ናበይ በፂሓትካ ወሳኒት እያ። ኣብኡ ምስ ኣተኻ ግን ንዓኻ ጥራሕ ዘይኮነ ንኩሉ ነቲ ስደተኛ ተባሂሉ ዝተዋህበ ነገር፣ ከህድመካ ኣይክእልን ወይ ካብኡ ዓዲ ክትቅይር ኣይትኽእልን። ምኽንያቱ ብደረጃ ኤውሮጳ እዛ ሃገር እዚኣ ናይ ዕቑባ ምቕባል መስርሓ ትሕቲ ንቡር እዩ፣ ትሕቲ ቅቡል እዩ ኢሎም እንተ ደኣ ኣሚኖም ይኣብይኻዮም። ግሪክ ነይራ ከም ኣብነት፣ ንግሪክ ሰብ ኣይመልሱ ይነበሩን። ዳሕራይ ግን ምምላስ ጀሚሮም እንድሕር ደኣ መንበሪ ፍቓድ ኣለዎ። መንበሪ ፍቓድ ኣብ ዝኾነ ሃገር እንተወሲድካ ኣብ ክልተ ሃገር ክትነብር ስለ ዘይትኽእል ናብቲ ዝነበርካያ ተመሊስካ ሕድሶ ኢኻ ትበሃል። ወላ ይውደቕ ናብኡ ተመለስ ኢኻ ትበሃል። ስለዚ እዛ ናይ ዳብሊን ውዕል ትርር ዝበለት ስለ ዝኾነት እታ ሕጋ ብዛዕባኡ ከተንብቡ እውን ሓበሬታ ክንበኩም ኢና። እዚኣ ኣገዳሲት እያ። ከም ውፅኢት ናይዚ ሰባት ካብዝን ናብትን ኪኖቲ ናይቲ ዝመፅዎ ባሕርን በረኻን ሽግር ሓሊፎም ኣብ ውሽጢ ኤውሮጳ እውን ከምዚ ምንግልታዕ ምስ በፅሖም ከነዕርፍ ኢና ኣብ ዝበልዎ ቦታ በፂሖም። እዚ ከጋጥሞም ከሎ መንእሰያትና ኣብ ጭንቅን ኣብ ሽግርን ይወድቁ። እዚ ኸዓ ናይቲ ዝሓለፍዎ፣ ቶርቸር፣ ምስቓይ፣ ዝነበረ ናይ ጉዕዞ ሃልኪ፣ መስቲ ብኤውሮጳ ምስ ኣተዉ ዝጸንሖም ካልእ ዘይተጸበይዎ ሃልኪ ናብ ምጭናቕ ይወስደሎም፣ ናብ ጭንቂ ይወስዶም ማለት እዩ። ኣብ ሕብረተሰብና ኸዓ ጭንቂ ከም ሓደ ሽግር ርኢኻ ኸድካ ብኣጋ ሓገዝ ምርካብ ከም ሓውሲ ነውሪ፣ ከም ሓውሲ ዘይድፈር፣ ከም ሓውሲ፣ ኣሉታ ስለ ዝጥመት ሰባት ደፊሮም ብኣጋ ዝግብኦም ሓገዝ ክረኽቡ ናብ ዝምልከቶ ኣካል ኣይከዱን። ከም ውፅኢት ናይዚ ከዓ እቲ ብውሽጦም ዘሎ ዝርብሾም ነገራት እንዳሓደረ እንዳገደደ ይኸይድ እሞ ኣዝዮም ብዙሓት መንእሰያትና ኣብ ከምዚ ናይ ምጭናቕን ናይ ነብስኻ ምጥፋእን ወይ እውን ኣብ ካልእ ሓደጋታትን ምእታው ብብዝሒ ብኤውሮጳ እንዳተራእየ መፂኡ ብዚ መጨረሻ ዓመታት። እዚ ከዓ እቲ ትፅቢትን ትኹንነትን በበይኑ ብምዃኑ እዩ። ስለዚ ብደረጃ ኤውሮጳ ኣብ ኩሉ ሃገራት ነዚ ሽግር እዚ ከም ዓብዪ ኢሹ ተራእዩ መጽናዕቲ ተኻይዱ PhD ብኡ ዝሰርሑ ኣሕዋት ኣለዉ። ፈቐዶ ሃገራት ከዓ ነዚ ጉዳይ እዚ ዝሰርሕሉ ኤርትራውያን እውን ኣለዉ። ንኣብነት ሓፍትና ሰላም ኪዳነ ብዛዕባ እዚ ዝገበረቶ መጽናዕቲ፣ ሓፍትና ዶክተር ሩት ኣብ ፍራንክፈርት፣ ከምኡ እውን ካልኦት ብዙሓት ኣብ ዘዘለውዎ ቦታ እቲ ብቕዓቶም መስቶም ነቲ መንእሰይና ነቲ ሕብረተሰብና ከውዕልዎ ኣብ ከባቢኦም ይነጥፉን ይሰርሑን ኣለዉ። ነዚ ዝወስድዎ ዘለዉ ተበግሶ ከይተጠቀምናሉ ክንተርፍ ጌጋ ምዃኑ ኣይደለናን ከዓኒ መስቲ ዝበልናዮ ናይ ሕብረተሰብና ኣተሓሳስባታትን ዝምባሌታትን ካልኦት ዜጋታት ነዚ ጉዳይ እዚ ብተርጎምቲ ገይሮም ክሕግዙና፣ ተርጓማይ እውን ኣይደልን እየ እንተኢልና ካልእ ሽግር እዩ። ግን ብኸምኡ እውን ኣብ ዘዘለኹሞ ቦታ ነዚ ዝምልከት ሓገዛት ኣበይ ቦታ መን ኣለዉ ክንሕብር ስለ ንኽእል ነዚ ተወከሱና። እቲ ቴክኖሎጂ ቀሊልዎ እዩ ሎሚ። ኣበየናይ ሃገር ኣለኻ፣ ኣበየናይ ቦታ ኣለኻ ምስ ፈለጥና ኣብቲ ቦታ ዘሎ ነዚ ጉዳይ እዚ ዝምልከት ሓገዝ ክህቡ ዝኽእሉ ሰባት ከነተሓሕዘኩም ናብኦም ከድኩም እውን እቲ ግቡእ ናይ ሪሃብሊቴሽን፣ ሪሃብሊቴሽን እንታይ ክንብሎ ኢና ማለት እዩ? ተመሊስካ ነብስኻ ምፍታሽ ዶ ንበሎ ወይ ተመሊስካ ነብስኻ ምሕዳስ ዶ ንበሎ? ናብ ከምኡ ዓይነት ኣቲኻ ካብቲ ዝነበረካ ጭንቅታት ወፂኻ ሓደ ኣፍራይ ሰላም ዘለዎ ቅሳነት ዘለዎ ናብራ ዝነብር ዜጋ ኮንካ ክትነብር ክከኣል ምእንቲ ነዚ ክስርሓሉ ብደረጃ ሽወደን ነብሱ ዝኸኣለ መንግስታዊ ትካላት ነዚ ጉዳይ እዚ ብቋንቋ ትግርኛ እውን ዝሃብዎ ኣሎ። እሱታት እውን ከነርእየኩም ክንፍትን ኢና ከም ኣብነት። እንተ ካልእ እውን ኣብነት ኣብ ካልእ ሃገራት ኣብ በዓል ዓዲ እንግሊዝ፣ ጀርመን፣ ኣብ ሆላንድ ዘሎ ነዚ ዝምልከት ዌብሳይታት ወይ ሊንክስ ክንሰደልኩም ክንፍትን ኢና። በብሃገሩ ሊስታ ጌርና ካብኡ ኣቲኹም ከተንብቡ እቲ ብውሽጥኩም ዝስምዓኩም ዘሎ፣ እቲ ብውሽጥኩም ዝርብሸኩም ዘሎ መስቲ ሓካይም ኣጽኒዖም ዝበልዎ ምልክታትን ተርእዮታትን ድሳነ እንተኾይኑ ግቡእ ሓገዝ ብኣጋ ረኺብኩም እቲ ዝተረፈ ህይወትኩም ተረጋጊኡ ንኽኸይድ ምእንቲ። እዚ ኸኣ ደሊኻ ተምጾ ደሊኻ ትኸዶ ዘይኮነ ከም ህይወት መስርሕ ዝመጸካ ከም ህይወት መስርሕ ከኣ ክትብድሆ ክትስዕሮ ትኽእል እሞ ኸኣ ናብ ዝተረጋግአ ህይወት ክትኣቱ ትኽእል ምዃንካ ኣሚንካ ነዚ ተገዲስኩም ኣብ ከባቢኻ ዘሎ ሰብ ብኣጋ ካብ ምስ ሞተ ሬሳ መስደዲ ኢልካ ንዓዲ ገንዘብ ተዋፅእ ብህይወት ከሎ ኣብ ከባቢኻ ናብ ዘሎ ሓገዝ ወሲድካ እቲ ክረኽቦ ዝኽእል ግቡእ ሓገዝ ረኺቡ ንቡር ህይወቱ ብሰላም ክመርሓሉ ዝኽእል ነገር ንኽፍጠር ኣብ ከከባቢና ንዘለዉ ንዘለዋ በዚ መስርሕ ናይዚ ሕማቕ ናይ ጉዕዞ መስመር ናይ ስደት ዝመፁ ሓገዛት ከነበርክት ንኽእለሉ ኣጋጣሚታት ክፍጠር እንዳፀዋዕና ንሕና ከም ሃርሞኒ ሜድያ ሃርሞኒ ዘለዎ ስኒት ዘለዎ ህይወት ኣብዚ ዝመጻእናዮ ናይ ስደት ሃገራት ክንነብር ብሰላም ክንነብርን ርግኣት ዘለዎ ህይወት ክንመርሕን ኩሉ ንኽእሎ ክንገብር ኢና። ነቶም ነዚ ዝምልከት ሕቶታት ዘለኩም ርእይቶታት ዘለኩም ተወከሱና። ምስ ኣብ ከባቢኹም ዘለዉ ነዚ ጉዳይ እዚ ዝግደሱ ማሕበራትን ትካላትን ከነተሓሕዘኩም ኢና። ንሎሚ ዘዳለኽዎ እዚ እዩ ነይሩ። ኣብ ዝቕጽል ዘለኩም ሕቶታት ሰሚዕና ከም ልሙድ ካልእ ኣገዳሲ ርእስቲ ሒዝና ስጋዕ ንራኸብ። ሰላም ቅንያት።